ኣይተ ጌታቸው ረዳ ዝመርሖም ልኡኻት ኤምባሲ ኣሜሪካ ኣብ ኢትዮጵያ ሎሚ 7 ጥሪ ኣብ ከተማ ሰቲት ሑመራ ዑደት ድሕሪ ምግባር መግለጺ ኣውጺኡ እቲ ኤምባሲ። ኣብ መግለጺኡ ድማ ህዝቢ ሑመራ ኣብ ከቢድ ስቓይን መከራን ከም ዘሎ ብኣካል ኣረጋጊጸ ኢሉ እዩ። ብምኽንያት ኲናት ዝተመዛበሉ ተጋሩ ንዓመታት ኢድ ሓገዝቲ ኣካላት ይጽበዩ ኣለዉ ዝበለ እቲ ኤምባሲ፣ ኩሎም ወገናት ቅድሚያ ህዝቢ ክርኢ ድማ ይግባእ ኢሉ። ኣሜሪካ ንዘላቒ ሰላም ኩሉ ዓይነት ድጋፍ ክትህብ እያ ድማ ክብል ኣብቲ መግለጺ ሓቢሩ እዩ። ኣይተ ጌታቸው ረዳ ኣማኻሪ ቀዳማይ ሚኒስተር ኢትዮጵያ ምብራቕ ኣፍሪካ ኮይኑ ካብ ዝሽወም ንደሓር ንሳልሳይ ግዜ ሑመራ ከም ዝኣተወ ይፍለጥ። ኣዋጃት ናይ ኲናት፣ ቀዳማይ ኣዋጅ ናይ ኲናት ኣንጻር ህዝቢ ኢትዮጵያ እዩ። እዚ ናይ ማያት ናይ ካልእ ዝበሃል መዳመቒ ዝቐርብ ተኣኻትሎ እዩ። መወዳእትኡ እዚ ኲናት እዚ ንዘይተኣወጀሉ የለን። ኲናት ናይ ማያት ኢልካ ምእዋጅ ንመን እዩ? ንዓና ብቐጥታ ናይ ቀይሕ ባሕሪ ናይ ገለ ኣይኮነን ዘሎ፣ ናይ ናይል ኲናት ኢኻ ትእውጅ ዘለኻ። ንመን ኢኻ ትእውጆ ዘለኻ? ንመን ምልከት እቲ ኣዋጅ ናይቲ ኲናት? ፕሬቶርያ ተሰማምዕ ተገይሩ፣ ከምዚ ተገይሩ ተባሂሉ፣ ቅድም ቀዳድም ንፋኖታት ከነጥፍእ ኢና ተባሂሉ ኣንጻር ህዝቢ ኣምሓራ ኣዋጅ ናይ ኲናት ተኣዊጁ፣ ኣንጻር ትግራይ ኲናት ተኣዊጁ፣ ኣንጻር ኦሮሞ ኲናት ተኣዊጁ፣ ኣንጻር ሶማል ኲናት ተኣዊጁ፣ ኣንጻር ዓፈር ኲናት ተኣዊጁ፣ መወዳእታ ዘይብሉ ኲናት እዩ ተኣዊጁ። ቀረባ ዝተኸፈቱ ኲናት ፅንተት፣ ዝተኸፈተሉ ኲናት ፅንተት እውን ፈጢሩሉ ዘሎ ማሕበራዊ ቅልውላውን ድኽነትን ዓሚቑ እዩ። ህዝቢ ትግራይ ካብዚ ወፂኡ ካብ ናይ ኲናት ሻምፒዮንነት ናብ ናይ ሕውየትን ኢኮኖሚያዊ ዕብየትን ሰላምን ሻምፒዮንነት ንምስግጋር ዘለዎ ባህጊ ልዑል እዩ። ግዝያዊ ምምሕዳር ትግራይ እውን ነዚ ወድዓዊ ኩነታት ዘበገሶ ባህጊ ህዝቢ ትግራይ መሰረት ገይሩ ኣብ ሰላምን ኢኮኖሚያዊ ዕብየትን ቀንዲ ትኹረት ክገብር ዘለዎ ቁርፀኝነት ደጋጊሙ ገሊፁ እዩ። እዚ ማለት ግን ምእንተ ሰላምን ኲናት ከይህሉን ኢሉ ኣሕሊፉ ዝህቦ ሉዓላዊ ወሰን ትግራይ ይኹን ዝገድፎ ተመዛበልቲ ናብ መረበቶም ናይ ምምላስ ክህሉ እዩ ኢልካ ክሕሰብ ፍፁም ኣይከኣልን። ግደፍ፣ ግደፍ፣ ደሓን ተፈቒርና እናመጺና ኔርና። ግደፍ፣ ውሽጥኻ ሕርር ኢሉ ከሎሲ፣ እሞ ሓፍተይ ገለ በለ። ሓፍትኻ እንዴ፣ ከም ሓፍትኻ፣ ሓፍትኻ እንዴ፣ ግንሲ too much። ዋ፣ ግደፈና። ደፋሕ ደርሖ ወሒ። ካብዚ ኩሉ ሰብ ንዓይ ትምልሰለይ? Because I am a famous. Yeah. ዋ፣ ንዓይ ጥራይ ምልሰለይ ኣተይ። ክንደይ ዓለም ምሉእ ፈገማ ኣቢላቶስ ንዓይ ጥራይ መሊስለይ እዚ ጎፈሬ። በዓል ሞና ሓፍትና፣ ሞና ዓይነይ። ሞና ዓይነይ። ይኸው ኦሪጂናል ከማን ሞና ዓይነይ ትብል ኣላ ማለት እዩ። ንሕና ዋ። ንዓመታ ሕጂ ድሓን ኮይናትልካ እንድያ፣ ንዓመታ ግን፣ ንዓመታ ክኸይድ እንዲ ከም ኣመሉ ሕዝዋ እዚኣ። ኣብ ዓመቱ ከምዚኣ ክገብር እንዲ ሸንካ ክትድቅስ ኢኻ። ሽዑ ፕሮሚስ ኣይሓኹረካን እየ ኣነ። መጺኻ ሽዑ ከኣ ቀይረልና ግን ኦሪጂናለይ ከይትብል ንዓመታ ብጭቃ ኢለ ስለ ዝክሄር ቅርጣሸይ ወላ ቀይረላ ንዓመታ። ቅርጣሸይ እኮ ከምዚያ፣ ቅርጣሸይ ለውጢ ግበረልና። ለውጢ ደልዮ ኣሎ ዝስስር። ክልተ ዓመት ኦሪጂናለይ የነጉ። ግደፈና ኢለካ። ግደፈና። ፋኒተይ በጃኻ ግደፈና ሓራይ። ኣነ ድምፅኻ ርብሸኒ፣ ብጣዕሚ ዝርብሸኒ። ከምዚ ልብና ሃለፍ ኣቢልካዮ። ልብና ሃለፍ ኣቢልካዮ ድየለ። ጓል እኮ ኢኻ ጸሪኻ። ሞዲስት ኣብ ሞን ስኩዕልካ። ክነረጋግጽ ብድሕሪት መጹ ከይከውን። ንዓ እስከ ተለዓዖቶ እስከ ኣብዚ ገዛይ። ምጹ እስከ ሰብኣይ ሰበይትን ንዑ። እዋ። ክነግራ ብኣምሓርኛ ገይረ እወ። ኦቨርዶዝ ትኸይድ ከም ዘለኻ። ኣነ ካብ ኮሬ ወይ ዝኾነ ጥቕሚ ጎዲልኒ ናብ ዓረና ዝኣተወ፣ ካብ ህወሓት ኮሬ ዝወፃእኹ እዩ ዝመስሎ። ኣነ ከምኡ ኣይኮንኩን። ካብ ዩኒቨርሲቲ ጀሚርና ብዙሓት ምንቅስቃሳት ንገብር ነርና ኢና። ተምሃሮ ዩኒቨርሲቲ ኮይና ኣዲስ ኣበባ ዩኒቨርሲቲ እየ ተማሂረ ኣጋጣሚ፣ ኣብ 6 ኪሎ። እቲ ቦታ ናይ ፖለቲካ ቦታ እዩ እቲ ዩኒቨርሲቲ። ብዙሕ ፖለቲካዊ፣ ብታሪክ እውን ማእኸል ናይ ፖለቲካ ኢትዮጵያ እዩ። መፈልፈሊ ፖለቲከኛታትን ቃልስን እዩ ነይሩ። ኣብኡ እውን ስለ ዝነበርኩ ፅዕንቶ እኒኦ ናባዕሉ። ካብኡ 97 ዝነበረ ፖለቲካ ኩነታት እውን ዓብዪ ፅዕንቶ ኣሕዲሩለይ እዩ። ትግራዋይ ብብሄሩ ዝተጠቕዐሉ ንመጀመርያ ግዜ ተፈልዩ ትግራዋይ ንመቐለ ኣቑሑኡ ንብረቱ ናብ ቀበሌ ዝተባሃለሉ ግዜ እዩ ነይሩ። ህወሓት ንትግራዋይ ከምዘይሕለቕ፣ ንስልጣኑ ጥራሕ እምበር ንህዝቢ ትግራይ ተሓሊቑ ክቃለስ ከምዘይክእል ብዕሊ ዘረኣየና ሽዑ እዩ። ብዙሕ ሸፈጣት ይሽፍጥ ነይሩ። ናይ ተጋሩ ንብረት፣ እንዳ ወርቂ፣ ቡቲካት፣ ብዙሓት ክስታይ ተዓኑ ትስረቕ ተሎ ኣብ ሚድያ መፂኦም ተጠሊዖም ንፈልጥ እኮ ነርና ኢና፣ ከምኡ ከም ዝገብሩስ ንፈልጥ ነርና ኢና፣ ብሚድያ ተጠሊዖም ግን ህዝቢ ምእንቲ ክርድኦም ኢልና ኢና ኢሎም። እና እሶም ፖለቲካዊ ፕሮፓጋንዳ ክሰርሑ ትግራዋይ ግዳይ ይገብሩ ነይሮም። ህዝቢ ትግራይ መዓት ከይነምፀሉ ባይዘይ ብማይክ እናሓዝና ኣስመራ እዩ ዓርከይ ኣዲስ ኣበባ እዩ ፀላኢየ እናበልና መዓት ከይነምፀሉ ህዝቢ ትግራይ ከም ውድብ ወለዶ ትግራይ ስግኣት ኣለና። ኩሎም ናይ ትግራይ ፀገማት ካብዚ ዝዘለለ ኣብ ኣስመራ ይኹን ኣብ ኣዲስ ኣበባ ስለ ዝተረገፀ ፀገም ትግራይ ኣይፍታሕን በሃልቲ ኢና። ትግራዋይ ዝኾነ ብምሉኡ ይምልከቶ እዩ። ገሊኡ ወዲ ውሽጢ ገሊኡ ወዲ ደገ ዝግበር ምንቅስቃስ ኣብ ትግራይ ደው እንተኢሉ ክፍታሕ ይኽእል እዩ ፀገም ትግራይ በሃሊ እየ። ስለዚ ናይ ትግራይ ፀገም ዘይፍታሕ ዘሎ ፀላእቲ ይካፈሉና ስለ ዘለዉ እዮም ዝብል ርእይቶ እዩ ዘለና። ይካፈሉና እዮም ዘለዉ። ሲሪየስ ክረአ ዘሎ። ስለዚ ነቲ ሓደ እናቀባጠርካ ነቲ ሓደ ፀላኢ እናበልካ ዝበሃል ኣካይዳ ትኽክል ኣይኮነን። ህዝቢ ትግራይ መዓት ከይነምፀሉ ባይዘይ ብማይክ እናሓዝና ኣስመራ እዩ ዓርከይ ኣዲስ ኣበባ እዩ ፀላኢየ እናበልና መዓት ከይነምፀሉ ህዝቢ ትግራይ ከም ውድብ ወለዶ ትግራይ ስግኣት ኣለና። ንሕና እናተምሃርናዮ ዝዓበና ትምክሕቲ እዩ ፀላኢኻ፣ ውልቀ መላኺ ኢሳያስ እዩ ፀላኢኻ፣ ብሄረ ኦሮሞ ውፁዕ ህዝቢ እዩ ምሳኻ እዩ እናተባሃለ ዝተምሃረ መንእሰይ ትግራይ ሕዚ ምስ ማንም ህዝብታት ርክብ ክንፈጥር ኣለና። ነቲ ነቀባጥር፣ ነቲ ነቀባጥር። ተፈተወ ተፀልአ ከዓ ኣብ ትሕቲ ኢትዮጵያ ኢና ዘለና። ኣብ ኢትዮጵያ ኮይንና ከዓ ክንቃለስ ኢና ዝብል መርገፂ ኣለና። ሶ እዛ ክልል እዚኣ ኣይካፍቲ ኣይካፍቲ ክነትርፋ ናፍቲ ናፍቲ እንቀሳቀስ ዘለና ኣካላት ኣነ ትኽክል ኣይኮነን፣ ትኽክል ኣይኮነን። ሲሪየስ ከም ወለዶ ንቃለሰሉ ንሕና ሰብኣዊ መሰሉ ዝኾነ ኢንዲቪዥዋል ትግራዋይ ኣብዚ ተኸቢሩ ክነብር ኣለዎ። ክንዲ ግዛዕ ዝኸውን መራሒ ፖለቲካ ውድባት ናይ ትግራይን ሚድያ፣ እዞም ማሕበራዊ ሚድያ ነጠፍትን ክንኣስር ሰነድ ኣዳሊና ኣለና ኢሉ ትማሊ ምሸት። ሓደ ክንዲ ግዛዕ መራሒ ከዓ ኣብ 17 ዓመት ቁስሊ እናሃለየ ብግራጭ ዝወግእ ትግርኛ ተናጋራይ ስለተናገረ ትግርኛ ከይትዕረቕዎ እናበለ ዝፍክር ዕድመኡ ወዲኡ ዕድመና ክውድእ ዝንቀሳቐስ ትግራዋይ ከዓ እኒኦ። ሕዚ ምስ ናትኩምስ ይናበብ ድዩ? ኣይንዕረቕን ይብልኹም ኣለዉ እኮ፣ ኣይንረዳዳእን ይብልኹም ኣለዉ እኮ። ትግራይ ፀገም ክፍታሕ እንድሕር ኮይኑ ምሸት ምስቲ ትግራይ ዓፊኑ ዝኒሀ ሓይሊ ወሽረኽረኽ ክትብሉ እንተኮይንኹም ግን ናይ ትግራይ ኣይፍታሕን ፀገም። እዚ ኩሉ ብሚድያ ዋጭ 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 ዝበሃል ዘሎ ኢደይ ጠሚረ እየ ክሪኦ ቀንየ። ኣነ እኮ ኣክቲቪስት እየ፣ ኣርቲስት እኮ እየ፣ እፅሕፍ እኮ እየ ኣነ። ፅሒፈ እኮ ኣብ ሰዓቱ ግዚኡ መሰበርኩ። ሲጀመር ናይ ጉዳይ ዮሃንስ መጀመርያ ከይተተሓዘ እንከሎ ትሒዘ ጉዳይ ይፈልጥ ኣነ። ኣብ ከምዚ ሓደጋ ከይወደቐ ከሎ። ሕጂ ምፂኻ ህወሓት ኣሕሊፋ ሂባቶ። ህወሓት ኣሕሊፋ ኣይሃበቶን። ሻዕብያ ጨውያ ወሲዳቶ። ሻዕብያ ጨውያ ወሰደቶ። እንታይ ደኣ ንምፃእ? እቲ ሓቂ ክፈልጦ እቲ ሰብ እዋ። ሓቂ ክፈልጥ ዝደሊ። እወ፣ እዚ ከማን ክዛረብ ደገደደኒ። ስቕ ኢልካ ኣምፂኻ ብቴሌፎን እንዳደወሉ እንታይ ተባሂሉ እንታይ ኣሎ ሓድሽ ነገር ኢልካ ሓለይቲ መሲሎም ኣብ ሚድያ ወፂኻ ከምዚ፣ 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 ከምዚ ቤት ፍርዲ ኣለዎ ፅባሕ፣ ከምዚ ዮሃንስ፣ ከምዚ ሻዕብያ፣ ከምኡ እዩ ንበል። እቲ ምፅላምሲ ደረት ክህልዎ ኣለዎ። ኣይኮን መድህን ሕጂ ሎማዓንቲ እዚኣ ድላይ ኢለ ከፀልመኪ እየ። ሓቂ ግን ፅባሕ ንጎ ኣይትቕበርን እያ። ኣይትቕበርን እያ። ከመይ ክንብል ሕጂ ኣተሓዛ ዮሃንስ መጀመርያ ዮሃንስ ካብ ዓዲግራት ጠቕሊሉ ንኣዲስ ኣበባ ከይዱ ነይሩ እዩ። ንኣዲስ ኣበባ ከይዱ ነይሩ። ኣብ ኣዲስ ኣበባ ከዓ ኣርባዕተ ሓሙሽተ ወርሒ ፀኒሑ። ክልተ ግዜ ተራኺብና ነርና ሕጂ ብኣዲስ ኣበባ ዋላ እቲ ምድዋል ገዲፍክን ማለት እዩ። ድሓር ናብዚ መፂኡ ክሰርሕ ደልዩ ደርፍታት መፂኡ ናብዚ ናብ ትግራይ መፂኡ ኣብ መቐለ ኮይኑ ገዛ ተኻሪ ክሰርሕ እየ ኣልበም ኢሉ ጀሚሩ ነይሩ። ጆን ካብ ኣዲስ ኣበባ ናብዚ ምስ መፀ ደድሕሪኡ ሓደ ካብዞም ጥርጡራት ሃፍቶም ሃብተፅዮን ባላንቺና ዝተባሃለ ሰብ ኤርትራዊ እዩ። ካብ ኣዲስ ኣበባ እግሩ እግሩ መፂኡ። ወያነ ከምዚ ጀሚራ ሓሊፋ ሂባቶ፣ ሻዕብያ ከምዚ ገይራ፣ እንታይ ጭብጢ ኣለካ? እዚ ሰብ እዚ ንሕና ንብል ዘለና ሕጂ ሓውና ካብ ማእኸል መቐለ ተጨውዩ ዓዲግራት ኣብፂሕዎ ኣሎ። ገንዘብ ድዮም ደልዮም ዓፅዮሞ ዘለዉ? ብሕነ መልክዕ ድዮም ክቐትልዎ ቀቲሎሞ ዘለዉ? ወይ ክቐትልዎ ድዮም ብሕጂ? እሱ እንዲ ሒዝዎ ከይዱ። እዞም ክልተ ሰባት እዮም ኣብፂሖሞ ዘለዉ ናብኣ። ኣበግሶ ኢሉ ባላንቺና በጋሳይ። ተረዲእኪ? ሕጂ ፈሺላቶም ኣርቲስት ብምዃኑ ዋዕዋዕ ምስ በለ እዮም ሕጂ ናብ ስድራ ቤቱን ገለ እንደይደወሉ ዘለዉ ድብል ግምት ኣለና ኣነ። ፍሉጥ ሰብ እዩ ዝቆልዓ እዚ። ሚድያታት ብኡ እዩ ዘሎ ዘረባ። ካልእ ተራ ሰብ ክንደይ እኮ ደይፍለጥ ሰብ ደይዝረበሉ እኮ መዓት ሰብ ዝጠፍእ ኣሎ። ስለዚ እሳ እያ ሕጂ ኣጨኒቓቶም ዘላ። ንሕና ከዓ ሕጂ ናብ ወያነ ይንምፃእ ናብ ሻዕብያ ይንምፃእ እታ ንብል ዘለና እዞም ክልተ ሰባት ካብዛ መቐለ እንዲዮም ኣበጊሶሞ ተሓባቢሮም። ንመን ሂቦሞ እሶም እዮም ዝፈልጡ። ኣበይ ኣለዉ ንሶም እዮም ዝፈልጡ። ፃዕርና ሕጂ ብዋሓስ ከይወፁ ተረዲእክሎ። ከይዶም ዓበይቲ ሰባት ኢዶም ኣእትውሉ እዚ ጉዳይ ባይዘወይ ሕጂ ገፊሓ እንድያ እታ ጉዳይ። እዚ ቆልዓ እዚ ብሂወቱ ክሳብ ዝርከብ ዋግኦም ክኸፍሉ ኣለዎም። እሶም ኣብታ እስር ቤት ዘለዋ ፍርዶም ክቕበሉ ኣለዎም። ዋሓስ ወፂኦም ክጠፍኡ እዮም ርግፀኛ።